ኣርእስተ ዜና። ምዕባለ ሃገር ዘረጋግጽ ናይ ሓባር ዛንታ ንምህናጽ ብትኹረት እናተሰርሐ ከም ዝርከብ ሚኒስትር ሰላም ኣይተ መሓመድ እድሪስ ገሊጾም። ኢትዮጵያ ብሰንኪ ዝሰኣነቶ ኣፍደገ ባሕሪ ቁጠባዊ ዕቤት ንከይትሃንጽ ካብ ምግባሩ ብተወሳኺ ኣብ ልዕሊ ድሕንነትን ሉዓላውነትን ሃገር ጽልዋ ከም ዘሕደረላ ተገሊጹ። ካብ ወጻኢ ኩርድ ዝመርሖም ሓይልታት ዲሞክራሲያዊ ሶርያ ካብ ከተማ ኣሊፖ ምውጽኦም ኣፍሊጦም። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። ንሎሚ ዕለተ ሰኑይ 4 ጥሪ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምስ ሰብ ሞያ ስቱድዮ ሓቢረኩም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ምዕባለ ሃገር ዘረጋግጽ ናይ ሓባር ዛንታ ንምህናጽ ብትኹረት እናተሰርሐ ከም ዝርከብ ሚኒስትር ሰላም ኣይተ መሓመድ እድሪስ ገሊጾም። ኣብ ኢትዮጵያ ብሄራዊ ሓበራዊ ያታታት ንምሕንጻጽ ዝዓለመ ሃገር ለኸ ጉባኤ ኣብ ከተማ ጅማ ይሳለጥ ኣሎ። እቶም ሚኒስትር ኣብቲ እዋን ከም ዝበልዎ፣ ነባራዊ ኩነታት ኢትዮጵያ ዘገናዘበን ብህብረ ብሄራውነት ዝተቓነየን ኣካቢ ያታ ምህናጽ ኣድላዩ እዩ። ኣብ ዘበናት ዝተዘርኡ ከፋፈልቲ ያታታት ንህልውና ሃገር ኣብ ሓደጋ እናውደቑ ከም ዝነበሩ ብምሕባር፣ እዚ ዘትርፍን ምዕባለ ሃገር ዘረጋግጽን ሓበራዊ ያታ ንምህናጽ ብትኹረት እናተሰርሐ ይርከብ ኢሎም። እናተሃነጸ ዝርከብ ሓበራዊ ያታ ንትማሊ ዝወቅስ ዘይኮነስ፣ ሎሚ ዝሐሸ ንምግባርን ጽባሕ ብተስፋ ንምትላምን ዘኽእል ከም ዝኾነ ኣብሪሆም። ብምዃኑ ድማ ወለዶ ኣብ ዙርያ ሓበራዊ ያታ ዘለዎ ግንዛበን ርድኢትን ንምዕባይ ብቆራጽነት ምስራሕ ከም ዝግባእ እቶም ሚኒስትር ኣገንዚቦም። ፓርቲ ብልጽግና ኣብ ሻውዓይ ሓፈሻዊ መረጻ ተሳትፎ ደቂ ኣንስትዮ ንምዕባይ ይስራሕ ኣሎ ኢሉ። ቤት ምኽሪ ክንፊ ደቂ ኣንስትዮ እቲ ፓርቲ ኣብ ዝሓለፉ ሽዱሽተ ኣዋርሕ ዝተሰርሑ ስራሕቲ ገምጊሙ። ምክትል ፕረዚደንት ክንፊ ደቂ ኣንስትዮ ፓርቲ ብልጽግና መስከረም ኣበበ ኣብቲ እዋን ከም ዝበልኦ፣ ኣብዚ ዓመት ኣብ ዝካየድ ሻውዓይ ሓፈሻዊ መረጻ ተሳትፎ ደቂ ኣንስትዮ ንምዕባይ እናተሰርሐ ይርከብ። ካብ 12 ጥሪ ክሳብ 12 ለካቲት 2018 ዓመተ ምህረት ብተሳትፎ ደቂ ኣንስትዮ ዝጸንዐት ኢትዮጵያ ብዝብል ናይ ሓደ ወርሒ ጎስጓስ ከም ዝካየድ እውን ገሊጸን። በቲ ጎስጓስ ቁጠባዊ፣ ማሕበራውን ፖለቲካውን ተሳትፎ ደቂ ኣንስትዮ ክብ ንምባል ክስራሕ እዩ ኢለን። ናብ ካልእ ዜና እንትንሰግር፣ ኣብ ዝሓለፉ ሽዱሽተ ኣዋርሕ ሰላምን ድሕንነትን ህዝብን ሃገር ኣብ ምሕላው ከምኡ እውን ገበን ኣብ ምክልኻል ውፅኢታዊ ስራሕቲ ከም ዝተሳለጡ ኣዛዚ ፖሊስ ፌዴራል ኢትዮጵያ ኮሚሽነር ጀነራል ደመላሽ ገብረ ሚካኤል ገሊጾም። ፖሊስ ፌዴራል ኢትዮጵያ ግምገማ ኣፈጻጽማ ትልሚ ሽዱሽተ ኣዋርሕ በጀት ዓመት 2018 ዓመተ ምህረት የካይድ ኣሎ። ኣዛዚ ፖሊስ ፌዴራል ኢትዮጵያ ኮሚሽነር ጀነራል ደመላሽ ገብረ ሚካኤል ኣብቲ እዋን፣ ፖሊስ ኣብ ዝሓለፉ ሽዱሽተ ኣዋርሕ ውፅኢታዊ ስራሕቲ ከም ዘሳለጠ ተዛሪቦም። ስለ ዝኾነ ድማ ምስ ካልኦት ኣካላት ጸጥታ ፌዴራልን ክልላትን ብምትሕብባር ሰላምን ድሕንነትን ህዝብን ሃገርን ብኩለመዳያዊ መልክዑ ምርግጋጽ ተኻኢሉ ኢሎም። ኣብ ምክልኻል ገበን፣ ምርመራ ገበን፣ ልምዓት ሓይሊ ሰብ፣ ዓቕሚ ሎጂስቲክስን ኣጠቓቕማ ቴክኖሎጂን ውፅኢታዊ ስራሕቲ ከም ዝተሳለጡ ሓቢሮም። ምንቅስቓስ ጉጅለታት ግብረ ራዕዲ ኣብ ምቁጽጻርን ልዕልነት ሕጊ ኣብ ምኽባርን እውን ዕዉታት ስራሕቲ ከም ዝተሳለጡ ኣረዲኦም። ፖሊስ ኣብ ዝሓለፉ ሽዱሽተ ኣዋርሕ ልዕሊ 14 ቢልዮን ብር ዝግመቱ ናውቲ ኮንትሮባንድ ኣብ ትሕቲ ቁጽጽር ከም ዘውዓለ ብምግላጽ፣ ዘይሕጋዊ ዝውውር ሰባትን መዕወኒ እጻትን ብዝተዋደደ መልክዑ ንምቁጽጻር ውጽኢታዊ ስጉምትታት ከም ዝተወሰዱ ኣብሪሆም። ኣገልግሎት ፖሊስ ብቴክኖሎጂ ዝማዕበለ ናይ ምግባር ስራሕ ከም ዝተጠናኸረ ብምሕባር፣ ኣብ ቀረባ መዓልታት ኣብ ኢትዮጵያ ፈላማይ ስማርት ፖሊስ ጣብያ ናብ ስራሕ ከም ዝኣቱ ተዛሪቦም። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኢትዮጵያ ብዘይሕጋዊ ኣገባብ ዝሰኣነቶ ኣፍ ደገ ባሕሪ ጥንኩርን ቅልጡፍን ቁጠባዊ ዕቤትን ንከይትሃንፅ ዕንቅፋት ካብ ምዃኑ ብተወሳኺ ኣብ ድሕንነትን ሉዓላውነትን ሃገር ጽልዋ ከም ዘሕደረላ ይግለጽ። ሃገራዊ ረብሓ ኢትዮጵያ ኣብ ዞባ ቀርኒ ኣፍሪቃ ንምርግጋጽ ዝተጀመሩ ጻዕርታት ብምጥንኻር ኩለመዳያዊ ዕቤት ምርግጋጽ ከም ዘድሊ ተገሊጹ ኣሎ። ኣባይ ደመቀ ተወሳኺ ኣለዎ። ኣፍ ደገ ባሕሪ ንዕቤት ኩለንተናዊ ቁጠባ ሃገር ካብ ዝህልዎ ዕዙዝ ግደ ብተወሳኺ ሰላምን ድሕንነትን ሓንቲ ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣለዎ። ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ ድማ 17 ሃገራት ኣፍ ደገ ባሕሪ ዘይብለን እንትኾና፣ ኢትዮጵያ ብበዝሒ ህዝብን ስፍሓት መሬትን እታ ዝዓበየት ኣፍ ደገ ባሕሪ ዘይብላ ሃገር እያ። ኢትዮጵያ ኣብ ዝሓለፉ 30 ዓመታት ኣብ ቀይሕ ባሕሪ ዝነበራ ግዝኣት ዋንነት ኣፍ ደገ ባሕሪ ዝሰኣነትሉ መንገዲ ኣብ ታሪክ ዓለም ካብ ዝተረኣዩ ከይድታት ዝፍለ ምዃኑ ይግለጽ። ኢትዮጵያ በአሰብ በኩል ያላት ምንድን ነው? ምን መብት አላት ብንል፣ ኢትዮጵያ ኣብ ዓሰብ ዘለዋ መሰል እንታይ እዩ እንተኢልና፣ ፈለማ መንግስቲ ኤርትራ ዓሰብ ብኸመይ ረኺቡ? ሕጋዊ መስርሕን ጭቡጥ መረዳእታንከ ኣለዎ ዶ? ኣብቲ እዋን ዝነበረ መንግስቲኸ እዚ ክፍጽም ይኽእል ዶ? ምኽንያቱ ግዝያዊ ቻርተር ስለ ዝነበረ ብዛዕባ እዚ ዝተገለጸ ዋላ ሓደ ነገር የለን። አሰብን በተመለከተ ባይዞ ተደጋጋሚ ስህተት ተሰርቷል። ኣብ ጉዳይ ዓሰብ ተደጋጋሚ ስሕተት ተፈጺሙ እዩ። ሕቶ ዘይብሉ ነገር እዩ። ብፖሊሲ ደረጃ ኣፍ ደገ ባሕሪ ኣየድልየናን ዝብል ቅዋም ስለ ዝነበረ ብዙሓት ጌጋታት ተፈጺሞም እዮም። ኣብ ሽግግር እዋን ንኤርትራ ኣፍልጦ ኣብ ዝወሃበሉ ግዜ ኣፍ ደገ ባሕሪ ክንረኽበሉ እንኽእል ጉዳይ ከም ዛዕባ ሒዝካ ኣካል እቲ ስምምዕን ዝርርብን ምግባር ይከኣል ነይሩ። ኣብቲ ዞባ ሰፊሕ ግዝኣትን ዶብን ዝነበራ ኢትዮጵያ ብዝተዛብዐ ፖለቲካዊ ውሳነ ኢሕጋዊ ብዝኾነ መንገዲ ብዘይ ኣፍ ደገ ባሕሪ ክትተርፍ ብምግባር ኣብ ቁጠባዊ፣ ማሕበራውን ፖለቲካውን ሃገር ቀሊል ዘይበሃል ጽልዋ ዘሕደረ እዩ። ብዘይሕጋውን ትኽክል ብዘይኮነን ኣገባብ ኢትዮጵያ ዝሰኣነቶ ዋንነት ኣፍ ደገ ባሕሪ መሊስካ ንምውናን ዝከኣለሉ ዕድልን መሰልን ከም ዘሎ ይሕብሩ። መጀመሪያ ኢትዮጵያን የቀይ ባህር ኣክሰስ ያሳጣው ውሳኔ ማን ወሰነው? ኢትዮጵያ ካብ ኣክሰስ ቀይሕ ባሕሪ ንኽትግለል መን ወሲንዎ? ካቢነ ይኸውን እዩ ኢልና መዛግብቲ እንተገላበጥና የለን፣ ካቢነ ይፈልጦን ቤት ምኽሪ እዩ ወሲኑ ዝኸውን እንተበልና፣ እቲ ቤት ምኽሪ ብዛዕባ እቲ ውሳነ ዝፈልጦ ነገር የለን። ህዝቢ ብድምፂ ወሲኑ ከይኸውን ከይበሃል እውን ንሕና ነይርና ኢና፣ ኣይነበረን። ህዝቢ ኢትዮጵያ ዘይወሰኖ፣ ተወከልቱ ዘይረኣይዎ፣ እንተወሓደ እኳ ካቢነ ዘይረኣዮ ውሳነ መን እዩ ወሲንዎ? ዝሰኣናሉ መንገዲ ጸገም ሕጋውነት ከም ዘለዎ መርኣያ ትካላት ኣይተሳተፉሉን። ካቢነ ይፈልጦን። ሓደ ገጽ ወረቐት ከመይ ከም ዝሰኣናዮ ዘርድእ ኣይረኸብናን። ችግር እንዳለው ማሳያው ተቋሞች አልገቡበትም። መንጽር ታሪኻዊ፣ ቁጠባዊ፣ ጂኦግራፊያዊ፣ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምውናን መሰልን ዕድልን ከም ዘለዋ ይግለጽ። ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 150 ሚልዮን ክበጽሕ እዩ ተባሂሉ ይእመት። እዚ ዝኣክል ህዝቢ ዘለዋ ሃገር ድማ ብዘይ ኣፍ ደገ ባሕሪ ዝተረጋግዐ ኩለንተናዊ ዕቤት ቁጠባ ሃኒጻ ኣብቲ ዞባ ዝህልዋ ብጽዒት ንምፍጻም ኣዝዩ ዘጸግም ከም ዝኾነ ይግለጽ። ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝረአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም፣ ድሕንነትን ሃለዋትን እታ ሃገር ኣንጸላልዩ ዝፈጥሮ ሓደጋ ቀሊል ስለ ዘይኮነ፣ እዚ ንምቁጽጻር ኣፍ ደገ ባሕሪ ዝለዓለ ወሳንነት ኣለዎ። በተለይ ይሄ የቀይ ባህርና ባህረ ሰላጤ ኢንዲያን ኦሽን የሚባለው አካባቢ በጣም ዓለም የሚፈልገው አካባቢ ነው። ቀይሕ ባሕሪ፣ ኤደን ባሕሪ ሰላጤን ኢንዲያን ኦሽንን ብብርኪ ዓለም ተደለይቲ ካብ ዝኾኑ ከባብታት ዝጽርሑ እዮም። ብዙሕ ንግዲ ዝሳለጠሉ ከባቢ እውን እዩ። ስለ ዝኾነ ኣብዚ ከባቢ ንግዲ መርከብ ኢትዮጵያ ጸገም እንተገጢምዎን ወታደራዊ ወፍሪ ዘድሊ እንተኾይኑን እዘን ሃገራት ከየፍቀድካ ናብኡ ምኻድ ኣይከኣልን። ካብ ክሊ ኣየርና ወጻኢ በሪ ባሕሪ ክሳብ ዘይብልና ካልእ ጽዕንቶ ዝፈጥር እዩ። ኣብ ሃገራዊ ድሕንነት ሕቶ ዝፈጥር እዩ። በሪ ባሕሪ ዘይምህላው። ወደብ የሌላቸው ሀገሮች መብት አላቸው። አጠገባቸው ካለ ሀገር ጋር ሰላማዊ በሆነ መንገድ ኣፍደገ ባሕሪ ዘይብለን ሃገራት ኣብ ጎረባብቲ ሃገራት መሰል ኣለወን። ሰላማዊ ብዝኾነ መንገዲ ፅዕንቶን ምድንጓይን ብዘይብሉን ብዘይጎድእን መንገዲ ኣታውን ወፃእን ንግድታት ከሳልጣ ይፍቀደለን እዩ። ምስተን ሃገራት ተስማዕሚዕኻ ድማ ንግልጋሎት ወደብ ዝግበአካ ክፍሊት ትፍጽም ኢኻ። ኣብ ቁጠባውን ድሕንነትን ዝረኣዩ ጸገማት ንምፍታሕ ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቐራሪባ እናሰርሐት ትርከብ። ጉዳይ ኣፍደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ ምስ ካልኦት ሃገራት ዘለዋ ምትእስሳር ኣጠናኺራ ብምቕጻል ተረባሕነታ ከም እተረጋግጽ ይሕበር። በብእዋኑ ንዝፍጠር ወሰኽ ዋጋ ስእነት በሪ ባሕሪ ቀንዲ እታወት ይኾን ከም ዘሎ ነጋዶ ገሊጾም። እቲ ተጀሚሩ ዘሎ በሪ ባሕሪ ናይ ምርካብ ምንቅስቃስ ዕዉት ንክኸውን ኣብ ምግባር ኩሉ ዜጋ ኣብ ጎኒ መንግስቲ ኮይኑ ብፅሒቱ ንክዋፃእ ጸዊዖም። ወይንሸት ደጀኔን ዘዋደደቶ ጸብጻብ ሙሉ ብርሃን ግርማይ። ኣብ ዓለምና ካብ ዝርከቡ ሃገራት እቶም 44 ዝኾኑ ሃገራት በሪ ባሕሪ ኣልቦ እዮም። ኣብ ኣፍሪካ ካብ ዝርከቡ 16 ሃገራት ድማ ኢትዮጵያ ሓንቲ እያ። ወናኒት በሪ ባሕሪ ዘይምዃና ንዘበናት ህልውና ኢትዮጵያ ኣብ ስግኣት ንኽወድቕ ዝገበረ እንትኾን፣ እዚ ፅዕንቶ ኣብ ሕድሕድ ዜጋታት ዝዓርፍን ሎሚ መልሲ ዘይረክብ እንተ ደኣ ኮይኑ ንፅባሕ ዕዳ ከም ዝኸውን ይግለጽ። የባህር በር በነበረን ሰዓትና አሁን የእቃው ለውጥ ምን ያህል እንደሆነ ታውቁታላችሁ። በሪ ባሕሪ ኣብ ዘለና እዋን ኣብቲ ሕዚ እዋን ዘሎ ለውጢ ኣቑሑ ክንደየናይ ከም ዝኾነ ይፈልጥ እዩ። ንክራይ ወደብ ዝኽፈል ክንደይ ዝኣክል ከም ዝኾነ ዝፍለጥ እዩ። ብዘይ ኣግባብ እውን ኢና ስኢንናዮ። ኸዚ ብዝተጀመረ ኣካይዳ በሪ ባሕሪ ንረክብ እንተ ደኣ ኮይንና ናብራና ቀሊል ከም ዝኸውን ተስፋ ኣለኒ። ኢትዮጵያ የባህር በር በማጣቷ ብዙ ችግሮችን ህብረተሰቡ እንዲጋፈጥ ሆኗል። ያም ኢትዮጵያ በሪ ባሕሪ ብምስኣና ህዝብና ብዙሕ ጸገም ኣጋጢምዎ እዩ። ብፍላይ ኣብ ማሕበረሰብ ንግዲ ድማ ንንግዲ ንኸፍሎም ክፍሊታት ከም ዝፍለጥ ብጣዕሚ ብዙሕ እዩ። ብምኽንያት እዚ እውን ወሰኽ ዋጋ በብእዋኑ ይረኣይ እዩ። በሪ ባሕሪ ተዝህልወና ግና ዝተረጋግዐ ንግዲ ከም ዝህልወና ምንም ጥርጥር የብለይን። ክፍሊት መተኣናገዲ ወደብ፣ ኪራይ መጋዘንን ክፍሊት መተሓላለፊ ኮሪደር ብትካላት ንግዲ ዝሽፈን ብዘይምዃኑን ቀጥታ ናብቶም ሸመትቲ ዝመሓላለፍ ብምዃኑ ቁጠባዊ ዕቤት ንኸይረጋገጽ ገይሩ እዩ። ወሰኽ ዋጋ ኣብ ዕለታዊ ናብራ ዝፈጥሮ ፅዕንቶ ድማ ቀሊል ዝበሃል ኣይኮነን። በሪ ባሕሪ ጉዳይ ህልውና ኢትዮጵያውያን እዩ። ቁልፊ ዝኾኑ ኢኮኖሚያውን ስትራቴጂካውን ፖለቲካዊ ረብሓታት ከም ዘስአና ይግለጽ። አሁን ላይ አስመጪዎች በዋነኝነት እያስቸገረን ያለው ኣብዚ ሕዚ እዋን ብቐንዲ ንዓና ጸገም ኮይንና ዘሎን ንማሕበረሰብና ድማ ወሰኽ ዋጋ በብእዋኑ ንከተኣናግድ እንዳገበሮ ዘሎ መንገዲ እዩ። ንሕና ባዕልና ንውንኖ ወደብ የብልናን። ብምኽንያት እዚ እውን ተወሳኺ ዋጋ እናውፃእና ኢና ዘለና። ኣብ ዝሓፀረ እዋን በዓል ዋና በሪ ባሕሪ ንምዃን እንታይ ክንሰርሕ ይግባእ ንዝብል ሕቶ እቶም ርእይቶ ወሃብቲ ከም ዝስዕብ ይሕብሩ። ብተስፋ ንጽበዮ ኢና። ኩሉ መንእሰይ፣ ዓበይቲ፣ ብሓፈሻ ድማ ኩሉ ኢትዮጵያዊ ነዚ ሕቶ ዕዉት ክኸውን ኣብ ምግባር ብፅሒቱ ክዋፃእ ይግባእ። የባህር ኃይል ያስፈልገናል። ለምን የሚገባውን ምርቶቻችን የምንልከውንና የምናስገባውን ከአደጋ ለመጠበቅ ልክ ሓይሊ ባሕሪ የድልየና እዩ። ንምንታይ? እቲ ዝኣቱ ምህርቲ ካብ ሓደጋ ንምሕላው ሓይሊ ባሕሪ ወሳኒ እዩ። እቶም ዝማዕበሉ ሃገራት ከም ዝገብርዎ ንሕና እውን ኣብ ጉዳይ በሪ ባሕሪ ብሓባር ከም ሓደ ሰብ ሓሲብና ጀሚርና ብሓባር ጠጠው ክንብል ይግባእ። ይህ ለአሁን ብቻ ሳይሆን ለበኋላችንም በጣም የሚጠቅመን ነው። ዶላር አስቀረም ማለት ደግሞ እዚ ንሕዚ ጥራሕ እንተይኮነስ ንቕድሚት እውን ዝጠቕመና ነገር እዩ። ኣብዚ ዝውዕል ገንዘብ ንዓበይቲ ፕሮጀክትታት መዛዘሚ ክኾነና እዩ። እዚ ኾነ ማለት ኣብ ሕድሕድ ገዛና ዝዓርፍ ዓብዪ ዕድል ፈጢርና ኢና ማለት እዩ። ጉዳይ በሪ ባሕሪ ንኢትዮጵያውያን ፖለቲካዊ ኣጀንዳ ማለት ኣይኮነን። በሪ ባሕሪ ልዕሊ እዚ ትርጉም ዘለዎ ቃል ኪዳን ወለዶን ዓንዲ ህልውና ዜጋታት ማለት እዩ። 4500 ተሳተፍቲ ኣብ ዝተመረፁ ኣጀንዳታት ዝዝትይሉ ጉባኤ ሃገራዊ ዘተ ኣብ ቀረባ ንምክያድ ቅድመ ምድላው እናተወገነ ይርከብ። ሃገራዊ ዘተ ኣብ ኢትዮጵያ ፍልልያት ብዘተ ናይ ምፍታሕ ሓዱሽ ባህሊ ሒዙ ዝመፀ ዋኒን እዩ። ንጸብጻብ ወንዶሰን ኣፈወርቅ በሪሁ ብርሃነ። በረኻ ወፂኻ ብረት ተሓንጊጥካ ዝካየድ ቃልሲ ፖለቲካ ማሕለኻ ኣፍሪካ እዩ። እዚ ኣፍሪካውያን ንቕድሚት ከይስጉሙ ሓሊኹ ሒዝዎም መፂኡ እዩ። ኣብ መብዛሕትኡ ክፋል እዛ ኣህጉር ክሳብ ሕዚ ዘይተለወጠ ፖለቲካ ጠመንጃ ሕልሚ ልምዓት ኣፍሪካ መንጢሉ ንድሕሪት እናጎተታ መፂኡ እዩ። ልክዕ ከም ካልኦት ሃገራት ኣፍሪካ ኢትዮጵያ እውን ጎንፂ ዋጋ እናኽፈላ መፂኡ እዩ። ኣብ ኢትዮጵያ ኣብ ክንዲ ልዝብ ፖለቲካ ብረት ከም መማረፂ እናተወሰደ ብምምፅኡ ብዙሓት ዜጋታት ህይወቶም ስኢኖም እዮም። እዚ ክልወጥን ኣፈላላያት እውን ብልዝብ ናይ ምፍታሕ ባህሊ ክዕንብብን ባህጊ ብዙሓት እዩ። መተሳሰብ፣ ምትሕስሳብን ነንባዕልና ምልዛብን ደኣ እምበር ናብ ጎንፂ ክንኣቱ የብልናን። ውስጥ ያለንን አለመግባባት ዘለና ዘይምርድዳእ ብምዝታይ ሰላማዊ ብዝኾነ መንገዲ ብምድምማፅን ብምክብባርን ፀገማትና ክንፈትሕ ይግባእ ኢለ እየ ዝኣምን። ነዚ ጋህዲ ንምግባርን ንዘለዎም ፀገማት መፍትሒ ንምንፃርን 4500 ተሳተፍቲ ኣብ ዝተመረፁ ኣጀንዳታት ኮፍ ኢሎም ዝዝትይሉ ጉባኤ ሃገራዊ ዘተ ኣብ ቀረባ እዋን ክካየድ እዩ ተባሂሉ ይሕሰብ። ዋና ኮሚሽነር ኮሚሽን ሃገራዊ ዘተ ፕሮፌሰር መስፍን ኣርኣያ ከም ዝብልዎ፣ ሃገራዊ ዘተ ሓዱሽ ባህሊ ሒዙ መፂኡ እዩ። ከአሁን በፊት የተለያዩ ምክክሮች የተለያዩ ጊዜዎች ተደርገዋል። ቅድሚ ሕዚ ዝተፈላለዩ ዘተታት ተኻይዶም እዮም። ኣብ ግዘ ስግግር መንግስቲ ይኹን ቅድሚኡ ማለት እዩ። ኮይኑ ግና ምስ እዚ ዝወዳደሩ ኣይኮኑን። ቅድሚ ሕዚ ዝተኻየዱ ዘተታት ኣብ ዝቐረቡ ኣጀንዳታት ተዘራሪብኻ ምስምማዕ እዩ ነይሩ። ኣብዚ ግን ተዘራሪብኻ ምስምማዕ ኣይኮነን፣ ተዘራሪብኻ ምርድዳእ እዩ። ኣጀንዳታትና ካብ ታሕቲ ካብ ሕብረተሰብ ዝመፁ እዮም። ናብ ከይዲ ሃገራዊ ዘተ ዘይተፀንበሩ ኮይኑ ግን ካብ ዕጥቅን ካብ በረኻን ተናጊፎም ኣብ መበገሲ ፍልልያት ዝኾኑ ጉዳያት ኣብ ዙርያ ጠረጴዛ ክላዘቡ ንዝደልዩ ዜጋታት ሕዚ እውን እቲ ማዕጾ ክፉት እዩ። አሁንም ለታጣቂዎች ቦታ አለን። ሕዚ እውን ንዕጡቓት ቦታ ኣለና። ሕዚ እውን ዕጡቓት እቲ ዋዕላ ክሳዕ ዝጅመር ዋላ ይጀመር እውን ኣጀንድኦም ከቕርቡ ይኽእሉ። ሕዚ እውን ናብዚ ከይዲ እዚ ዘይኣተዉ በብቦትኡ ዝርከቡ ፓርትታት ፖለቲካ ፅቡቕ ኣጋጣሚ እዩ። ምኽንያቱ ብዙሓት ኣጀንዳታት ስለ ዝህልውዎም። ኢትዮጵያ ንዜጋታት ፅሩይ ዝስተ ማይ ንምቕራብ ብርክት ዝበሉ ፕሮጀክታት እናሃነፀት ትርከብ። ኣብ ዝሓለፉ ግዜያት ዝተሰርሑ ፕሮጀክታት ኣብ ቀረብ ማይ ምምሕያሽ ምፍጣሩ ሚኒስቴር ማይን ኢነርጂን ገሊፁ። ባየ ሙላቱ ንዘዋደዶ ፀብፃብ ዳህብ ያሴን። ኢትዮጵያ ከም ሩባ ኣባይ ዝበለ ሃፍቲ ሒዛ ክሳብ ቀረባ እዋን ተረባሒት ኣይነበረትን። ሃፍቲ ሽሻይ ማይ ዘለዋ ኢትዮጵያ መሰረተ ልምዓት ብዘይምህናፁ ፅሩይ ዝስተ ማይ ምርካብ ካብ ብዙሕ ከባብታት ሕቶ ዜጋታት ኮይኑ ፀኒሑ እዩ። ኣብ ደቡብ ክልል ኢትዮጵያ እትርከብ ከተማ እውን ነታ ከተማ ዝምጥን ቀረብ ማይ ብዘይምንባሩ ንነዊሕ እዋን ፀገም ዝስተ ማይ ከም ዘጋጥም ነበርቲ እታ ከተማ ይገልፁ። መንግስቲ ምድማር ፅሩይ ዝስተ ማይ ንምብፃሕ ዓበይቲ ፕሮጀክትታት እናሃነፀ ብምዃኑ ኣብ ዝሓለፈ ሓምለ ዝተዛዘመ ፕሮጀክት ፅሩይ ዝስተ ማይ ሕቶ ከተማ ሳውላ ዝመለሰ ኮይኑ ኣሎ። እና ብዙ ቦታ ሄደን ነው የምናገኘው ውሃ። ማይ ንምርካብ ናብ ብዙሕ ቦታ ኢና ንኸድ ነይርና። ተራ ተበዚሑና ድማ ካብ ሩባ እውን ንቐድሕ ነይርና። ሕዚ ግና ናብዚ መፂኡና እዩ። ካብዚ ስቓይ ወፂእና ኢና። ድፍርስ ውሃ ከዚህ በፊት እንጠጣ ነበር። ቅድሚ ሕዚ ሕርኽራኽ ማይ ካብ ሩባ ቀዲሕና ንሰቲ ነይርና። ከፍቲ ይሰትያ፣ ዓለባ ይሕጸብ፣ ንሕና ድማ ቀዲሕና ንሰቲ ነይርና። ሕዚ ካብቲ ናብራ ንሱ ተናጊፍና ኢና። ኣብ ዝሓለፉ ዓመታት ዝተሰርሑ ፕሮጀክትታት ፅሩይ ዝስተ ማይ ቀረብ ማይ ብዝሓሸ ምውሳኹ ሚኒስቴር ማይን ኤነርጂን ይገልጽ። እስካሁን በሀገር ደረጃ የደረስንበት ወደ 76 ሚሊዮን ዜጎች መጠጥ ውሃ እንዲያገኙ አድርገናል። ክሳብ ሕዚ ብብርኪ ሃገር ዝበጻሕናሉ ኣስታት 76 ሚልዮን ዜጋታት ጽሩይ ዝስተ ማይ ክረኽቡ ጌርና ኢና። ካብ ውሽጢ እዚ ኣብ ዝሓለፉ 7 ዓመታት ርብዒ ዝኸውን ዝሓሸ ውጽኢት ኣመዝጊብና ኢና። ኣብ ከተማታት እውን ፈሳሲ ናይ ምውጋድ ስራሕ ኣብ 22 ከተማታት ስራሕ ጀሚርና፣ ኣብ 12 ከተማታት ህንጸት ጀሚርና ኢና። ኢትዮጵያ ብሃፍቲ ማያ ዜጋታታ ተጠቀምቲ ንክኾኑ ብዙሓት ፕሮጀክትታት እናሃነፀት ምዃኑ ይግለጽ። በዚ እውን ብኣመራርሓ እቲ ለውጢ ኣብ ዝሓለፉ ዓመታት ዝተሰርሑ መሰረተ ልምዓት ሃፍቲ ማይ ምምሕያሽ ንውሕስና ምግቢ እጃም ኣበርኪቱ እዩ። ከለውጡ በኋላ የእይታ ለውጥ ስለመጣ ድሕሪ ለውጢ ዘለና ዓሚቕ ሃፍቲ ክንጥቀመሉ ኣለና ኢሉ መንግስቲ ብዘቐመጦ ኣንፈት መሰረት መስኖ ሓጋይ ኣብ 2012 ናብ ስራሕ ተኣትዩ። ነዚ ንምዕዋት ዘለና ሃፍቲ ማይ ንሕርሻ ንምውዓል ኣብ ዓመት 4279 ሚልዮን ሄክታር በጺሕና ኢና። ኢትዮጵያ ንመንበሪ ኣባይትን ንኢንዳስትሪን ዝውዕል ዘተኣማምንን ጽሩይን ቀረብ ማይ ንምምሕያሽ ኣብ መሰረተ ልምዓት ማይ ብዝለዓለ ኩነታት ኢንቨስት እናገበረት ትርከብ። ረብሓ ብዘይብሎም ኣግራባት ተሸፊኑ ዝጸንሐ መሬት ንንጥፈት ሕርሻ ምውዓሉ ተገሊጹ። ብደገፍ ናውቲ ሕርሻ ዝተደገፈ ጽዑቕ ጻዕሪ ብምስላጥ መናእሰይ ተዋሳእቲ ንጥፈት ሕርሻ ከተማ ንክኾኑ ከም ዝተሰርሐ ምምሕዳር ከተማ ሰመራ ሎጊያ ሓቢሩ። ምርሃ ሰላም መረሳ። ሰፊሕ ተሓራሲ መሬት ምስ ልሙዕነትን ምስ ልግሲ ማይ ካብ ዝውንን ከባብታት ሃገርና ሓዲኡ ዝኾነ ክልል ዓፋር ብመንግስታውን ሰብ ሃብትን ካብ ዝተዳሕዙ ሜካናይዝድ ሕርሻታት ብዝሰገረ ማሕበረሰብ ዝሳተፈሉ ሕርሻዊ ባይታ ነይሩ ንምባል ዘኽእል ርትዕ ምቕማጥ ይኸብድ። ኣብ ከባቢ ሰመራ ሎጊያ ዝረኸብናዮ መራሕ ዓሊ ተቦ ብዘበና ዓሊ ሚራሕ ዝሓደግናዮ ሎሚ ንሪኦ ኣለና ብምባል ናይቲ ከባቢ ሕርሻዊ ንጥፈት ሓፈሻዊ ምስሊ ይገልጹ። ኣዋይ ሲናም ቡርዕቶ ጉተ ሂዱማ ኑማ ህግማከ። ነብሶም ይምሓሮ ብዘበነ ሱልጣን ዓሊ ሚራሕ ሰፊሕ መሬት ብናይ ባዕሎም ቀጥታ ጠማትነት እናለምዐ ካብ ዝነበረሉ እዋን ንድሓር ደቅና ዘይፈለጥዎ ንሕና እንፈልጦ ዝመስል ብሕርሻ እዩ ሕዚ ዝስራሕ ዘሎ። ምስ ሕርሻ ሌላ ኣይነበረን። ድሕሪ ዝተገለጸ ሕርሻ ንነዊሕ እዋን ካብ ዝተፈላለዩ ስርዓታት እቲ ንጥፈት ተዳኺሙ ብምጽንሑ ከም ብሓዱሽ ኢና ተላሊናዮ። ሕዚ ሙሉእ ብሙሉእ ሓረስቶት ኮይንና ኢና። መሓመድ ናስር ጋርዶ ኣብ ምምሕዳር ከተማ ሰመራ ክፍለ ከተማ ሰመራ ሎጊያ ኣቦ መንበር ቀበሌ 04 እዩ። እንርከበሉ ስፍራ ካብ ሓሳይ ደኒ ናብ ልሙዕ ባይታታት ክቕየር ዕድል ዝፈጠረ ለውጢ ረኺብና ብምባል የብርህ። ለውጥ መንግስት ከመጣ በኋላ ነው እዚህ አካባቢ እርሻ ማረስ ሰዎች ግንዛቤና መንግስቲ ለውጢ መንግስታዊ ግድኡ ምንባር ምስ ጀመረ እዩ እዚ ተበግሶ ሕርሻ ብስፍሓት መሰረት ክድርቢ ዕድል ዝረኸበ። ቅድሚኡ ኣብ ዝነበረ እዋን ኣብዚ ከባቢ ብተለምዶ ወያነ ኢልና ንጽውዖም ወሪርዎ ዝጸንሐ ቦታ እዩ። ማይ ኣብ ዘለሉ መሬት ንምልማዕ ምንቅስቓስ ኣይግበርን ጸኒሑ። ሕዚ ምስ ሕርሻ ሰባት ብግቡእ ይላለዩ ኣለዉ። ሕዚ እንርከበሉ ስፍራ ሽጉርቲ ብስፍሓት ይፈሪ እዩ። ፓፓያ ኣሎ፣ ኮሚደረን ጉዕ በርበረን ይፈሪ እዩ። ካብ ካልኦት ከባብታት ተመክሮ ብምውሳድ ስራሕቲ ይዕመም ኣሎ። ላዕለዋይ ኤክስፐርት ቤት ጽሕፈት ምምሕዳር ከተማ ሰመራ ሎጊያ መንእሰይ ኢድሪስ ኣሊ ናይቲ ከባቢ መንእሰይ ንጥፈት ሕርሻ ክህልዎ ናይ ምብርባር ስራሕ ብጽዑቕ ከም ዝተሰርሐ ሓቢሩ፣ ንንጥፈት ሕርሻ ዝውዕሉ ናውቲ መናእሰይ ክረኽቡ መንግስቲ ሓገዝ ከም ዝገበረ የዘንቱ። ትራክተር ተሰጥቷቸው፣ ፓምፕ የተሰጣቸው። ትራክተር ተዋሂቡ ፓምፕ ክረኽቡ ተገይሩ ናብ ስራሕ ዝሰገሩ ብርክት ዝበሉ መናእሰይ ኣለዉ። እዞም መናእሰይ ናብርኦም ውሑስ ዝገበርሉ ኣገባብ ኣሎ። ካልእ ተሪፉ ሽጉርትን ካልኦት ኣስቤዛታትን ንጅቡቲ ዝለኣኽ ዘሎ ካብዚ ከባቢ እዚ እዩ። እዚ ማለት ኣፍርዮም ዝዕድጎም ኣይስእኑን ማለት እዩ። መንግስቲ ዕዳጋ የተኣሳስሮም ኣሎ። ዩኒቨርሲቲ ሰመራን ካልኦት ትካላትን ናይቲ ከባቢ ምዕባለ ሕርሻ ግሂድኻ ሃገራዊ ብራኸ ቁጠባ ንምርግጋጽ ምስ መንግስቲ እቲ ክልል መዳርግቲ ኮይኖም ከም ዝሰርሑ ተገሊጹ እዩ። ዜና ዕዳጋ። ኣብ ፈላማይ ፍርቂ ዓመት እዚ በጀት ዓመት ብሰብ ሃፍትን ሓረስቶትን ካብ ዝለምዐ ልምዓት ሻሂ 4.854 ሺሕ ቶን ፍርያት ከም ዝተኣከበ በዓል መዚ ሻሂን ቡንን ኢትዮጵያ ኣፍሊጡ። ኣብቲ በዓል መዚ መራሒ ፈጻሚ ስራሕ ልምዓት ቡን፣ ሻሂን ቅመማ ቅመምን ኣይተ ፍቃዱ ደፈረስ ብሰብ ሃፍትን ሓረስቶትን 6396 ሄክታር ብልምዓት ሻሂ ከም ዝተሸፈነ ንኢዜኣ ተዛሪቦም። ብሓፈሻ ካብ ዝለምዐ ኣብዚ ሕዚ እዋን ፍርያት ዝህብ 4936 ሄክታር ከም ዝኾነ እውን ሓቢሮም። ካብዚ ድማ ኣብ ዝሓለፉ ሽዱሽተ ኣዋርሕ እዚ በጀት ዓመት 4.854 ሺሕ ቶን ፍርያት ልምዓት ሻሂ ከም ዝተኣከበ ኣረዲኦም። ብመሰረት ክሳብ ሕዚ ዘሎ ሓበሬታ ኣብ ኢትዮጵያ ንልምዓት ቆጽሊ ሻሂ ዝስማዕማዕ ምቹው ዝኾነን ልዕሊ 6 ሚልዮን ሄክታር መሬት ከም ዘሎ ብምግላጽ፣ ኣብ ቀጻሊ ኣብቲ ዓውዲ ዝሐሸ ንምስራሕ መንግስቲ ትኹረት ከም ዝሃበ እውን ኣፍሊጦም። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ኩባንያታት ጃፓን ኣብ ኢትዮጵያ ዘለዉ ኣማራጽታት ኢንቨስትመንት ንክሳተፉ ጻውዒት ኣቕሪቦም። ዶክተር ጌዲዮን ጢሞቴዎስ ብሚኒስትር ዴኤታ ጉዳያት ወጻኢ ጃፓን ኩኒሚትሱ ኣያኖ ምስ ዝተመርሐ ልኡኽ ንግድን ኢንቨስትመንትን ዘትዮም። እቶም ሚኒስትር ኣብቲ እዋን ኢትዮጵያን ጃፓንን ታሪኻዊ ርክብ ዘለወን ከምኡውን ኣብ ክልቲኣውን ብበዓል ብዙሕ ወገንን መድረኻት ርክብ ጥንኩር ምትሕብባር ከም ዘለወን ገሊጾም። ጃፓን ንእትገብሮም ሓገዛት ልምዓት ዘመስገኑ ዶክተር ጌዲዮን ጢሞቴዎስ ርክብ ክልቲኤን ሃገራት ብንግዲ ኢንቨስትመንትን እናተመሓየሸ ምምፅኡን ብዝበለፀ ክጠናኸር ከም ዝግባእን ተዛሪቦም። ካብዚ ብተወሳኺ ልዕሊ 35 ኩባንያታት ጃፓን ዝተውፃፅኡ 48 ጉጅለ ልኡኽ ቢዝነስ ኣብ ኢትዮጵያ ዘለዉ ምቹው ኣማራፅታት ንግድን ኢንቨስትመንትን ብዝምልከት ገለፃ ምሃቦም ሓበሬታ እቲ ሚኒስቴር ኣመላኺቱ። ሚኒስትር ዴኤታ ጉዳያት ወፃኢ ጃፓን ኩኒሚትሱ ኣያኖ ብወግደኦም ርክብ ኢትዮጵያን ጃፓንን ብንግድን ኢንቨስትመንትን ዝበለፀ ኣጠናኺርካ ክቕፅል ይግባእ ኢሎም። ኣብ መወዳእታ ዜና ወጻኢ። ኩርድ ዝመርሖም ሓይልታት ዴሞክራሲያዊ ሱርያ ካብ ከተማ ኣሊፖ ምውፅኦም ኣፍሊጦም። ካብ ሰሉስ ጀሚሩ ኣብ መንጎ ወተሃደራት ሱርያን ሓይልታት ኩርድን ኣብ ሰሜናውን ምብራቓውን ሱርያ ልዑል ውግእ ተኻይዱ። ብሰንኪ እቲ ውግእ ብኣማኢት ኣሽሓት ዝቑጸሩ እንትስደዱ፣ ልዕሊ 22 ሰባት ድማ ህይወቶም ሓሊፉ። ሓይልታት ኩርድ ብመሰረት ዝተበጽሐ ስምምዕ ደው ምባል ተኹሲ ኣብ ሱርያ መበል ካልኣይቲ ዓባይ ከተማ ካብ ዝኾነት ከተማ ኣሊፖ ለቒቖም ምውፅኦም ገሊጾም። ሓይልታት ምክልኻል ሱርያ ኩርድ ዝመራሒኦም ጉጅለ ዕጡቓት ካብ ሼኽ ማቕሱድ ትሕዝቶኡ ኣንሳሒቡ ናብ ሰሜናዊ ክፋል ምኻዱን ኣባላት እቲ ጉጅለ ምሩኻት ምዃኖም ዕላዊ ገይሩ። ወሲኹ ድማ ኣብ ትሕቲ ቁጽጽር ኩርድ ዝነበረት ኣሽራፊያህን ናይ ምውጻእ ተገሊጹ። ዕጡቓት ኩርድ ናብ ስሩዕ ሰራዊት ንምጽንባር ዝተገብረ ፈተና ምፍሻሉ ስዒቡ ኣብ ኣሊፖ ንሰሙናት ዝጸንሐ ውግእ ምክያዱ ንፖለቲካ ሱርያ ሕልኽላኽ ገይርዎ ምጽንሑ ከም ዝዝከር ጸብጻብ ፍራንስ 24 ኣመላኺቱ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ምዕባለ ሃገር ዘረጋግጽ ናይ ሓባር ዛንታ ንምህናጽ ብትኹረት እናተሰርሐ ከም ዝርከብ ሚኒስትር ሰላም ኣይተ መሓመድ እድሪስ ገሊጾም። ኢትዮጵያ ብሰንኪ ዝሰኣነቶ ኣፍደገ ባሕሪ ቁጠባዊ ዕቤት ንከይትሃንጽ ካብ ምግባሩ ብተወሳኺ ኣብ ልዕሊ ድሕንነትን ሉዓላውነት ሃገርን ጽልዋ ከም ዘሕደረላ ተገሊጹ። ኩርድ ዝመርሖም ሓይልታት ዴሞክራሲያዊ ሱርያ ካብ ከተማ ኣሊፖ ምውፅኦም ኣፍሊጦም። ክቡራት ተመልከትቲ፣ ንሎሚ ናባኹም ዝሓረናዮ ዜና እዚ ክትከታተልዎ ዝጸናሕኩም ይመስል ነይሩ። ስለምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹምዎ ምስ ተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።